أرست زينة سلام حدناتن بلتقنان أفريكان من رقات هنزات حقا منقستا وسرعتن وزيتا وهاقرا منقستن وسانهم زخونا بريزدان فيدري تاياز قسلاسي قليتهم توريزم إثيوبيا كاب أبورا ناب تاريخ وأثر كمستغيرة تقليتهم كاب وصاي أب هونغ كونغ أب هنصاتات حبراو منبر أبايتي زقات أم حدقا بارحوي قطر موتي حدا 128 تنبجحيلهم سمزت خبابي سلامت عنا بالله كم يتمسيز خبركم تملكتنا كاب اي تي في مدب قنقات قرنيا ساعة حدا خوينو ما زينا جمير له ما زينا نمرحون هذا بريو حبيركم كتسأني حيث لما حتصر زيناتات سلام حدناتن بلتقنان أفريكان من رقات هنزات حقا منقستا وسرعتن وزيتاوي هاقرا منقستن وسان خمزخونا بريزدان فيدري تاياز قسلاسي تزاريبهم مبال رابعي عالم لخا سيمبوزيوم حقا منقستا وآبعتا فردن تزامد تكالاتن أفريكا أبادي ساواي كايدالهم بريزدان فيدري تاياز قسلاسي أب مخفتة مدرخ أبز قبر ومدرة كمزبلوو حقا منقستا وسرعات مس حقا موز أستعسى سرط راح زي كوناس العلنات حقا المخبار تحتاتنات من رقاتن مسارتها ومسالات نكخبرون زخ اليوم حقا منقستي سلطان بوليتيكا بحلافنات موز أزخل سرعات نمزرقاح زخل كم زخونون وسيخهم حبيرهم أفريكا حقا منقستا من محدار من رقات تقبرو تعاري استفل عليه فتناتات ناقات أمواخن زركبون تزاريبهم سلطان بحقا منقستا وسرعتن دمت هزمن كابا مركب بمفنقلا منقستن تقاومون مركب زقبر تعاري أبتهقور كاب زقات مفتناتات اتحادن كاندنيلهم أب منغو إثيوبيان بانك لمعات أفريكان زلو خلتياو محزنات بزبلت أنا متنخار قربات مخانم أرقاقيتهم أب موروكو راباتي كايداب زلو فورم إنفستمنت أفريكا قلنا قوني مستر جنزاب آيت أحمد شدي مسر بريزيدانت بانك لمعات أفريكا سيدي أولدتا زتيوم أبتزتا أب منغو إثيوبيان بانك لمعات أفريكان زلو دول محزنات نمحيال قربات مخانم أرقاقيتهم كلتيوم وجناتا بسلسة استراتيجيكاوي عودتات متحبار تأمتها بمقبار أبز قبر وزتا إثيوبيا تتعناقدو كوب سلسان كلتم مدقاف بزعبا زكال اللخونتات تزراريبهم بتوسخي دقفت بانكي بزعبا زتنخر اللخونتاتن معرفو نفرتي بشوفتو حوسو لعلوتي تابزمت وبروجكتات لمعات انفستمنت نمسفاح زخل زتا الساليت أميم هاي تحمل شدي إيكونوميوي من رقاق حقاف عبيتن مؤتصال إثيوبيا مست بانك زلوا شركنا تتنخيرو كغلصليلهم اتوم بريزيدانت بقدኦም سراحة ريفورم إثيوبيا زمز ووصيت نيدهم تكالم مابولك انفستمنت من رقاع ماكرو ايكونومين معباي زوبا متحبارن زقبرو دقف نمتنخار زلوا قرب الناس الرقاقيتهم مقامات يوم أب كتما أديس أباز جبرو دبلوماسياتن توكلت على ملخات كلاتن أب مبزحتا توريست هارن ريدوان عدة ساليتهم عدات بمتحبار ميسار توريزمن أب حبرات منقسات كالت مرتي ساينس مباهل اليونسكو كمستسنادة تقليجهم بمنيستر توريزم سلامايت كاساس تمرحة عدات لؤخ أب كتما ريدوان تبزح بكنتيباتا كتما كدر جوهرن كالوت أمرار حتى ختمانا قبابلا تغير اليوم وانا دايركتر لايزن اوفيس يونسكو أب إثيوبيا ريتا بيسوناتن لعلوت دبلوماسياتات أب تعودات نتساتو في ركبهم قلنا تعودات أب عدلات انفستمنتن متحبارن ذات 5 سالات تثبيت يقبر صريت زلوا تبصحنات قلقالوت مدحن طعنا نمطنخار بتخوراتنا تسرح يركبيلو قلقالوت مدحن طعنا إثيوبيا وانا دايركتور تقلقالوت تسفاي ورقو خمس بلغو مدحن طعنا
ناي مكفال عقمي زي بلوم زيغاتات أدلاي قلقالو تعنا نخرخبو لعلى استواصورنا بركة يركب زيغاتات أقمت عنا تقدمون بزي توسخ وزا حكمنا ناب تكالات عنا بمخاد بزي زخونة سقات كحكمو زخل كم زخونة نفانا ديجيتال قليتهم أبز حزوان قلقالوت مدحنت عنا كلن كللاتم محدار كتماتاتن أب حدا شحن حدا 295 ورداتات نتتكبر 5 ركاب تزاريبهم بس دما 10 سلسنة بسوسان شوعة مليون مراحت سدرا أبالات مفرايز تقالن تخون لعلى سوسان 3 مليون زيغاتات ون تربحتي تقلقالوت كم زخونو أملاخيتهم أبقى تسأل قلقالوت مدحنت عنا زي تجمر لن ورداتات تبتسحن مقبار بمقودات كم سرح قليتهم أو هاهبات قلقالوت بتكنولوجي زحاقز نمقبار ملالي من النت فايدة أدلاي خمس خونون تموانا دايركتر تزاريبهم ጀግናው የኢፌዴሪ አየር ኃይል ላለፉት 9 ዓመታት ከህዝባችን ጎን በመቆም የሀገራችንን ሉዓላዊነት በማስጠበቅ ደማቅ ታሪክ የጻፈ ተቋም ነው። የ9 ዓመት ክብረ በዓልን አስመልክቶ ለአየር ኃይል እድገት በሙሉ አቅሜ እሮጣለሁ በሚል መሪ ሐሳብ የፊታችን ህዳር 21 በውቢቱ ቢሸፍቱ ከተማ ስናዘጋጅ ተፈጥሮ የሰጣትን እምቅ ሀብት ለዓለም በማስተዋወቅ ነው። ዓለም አቀፍ የ10 ኪሎ ሜትር የጎዳና ላይ ሩጫ በድምቀት ይካሄዳል። በዚህ ውድድር በኢትዮጵያ የመጀመሪያና ትልቁን ሽልማት ለብርቅዬ አትሌቶቻችን ይዘን መጥተናል። አንደኛ ለሚወጡ ግማሽ ሚሊዮን ብር፣ ሁለተኛ ለሚወጡ ሩብ ሚሊዮን ብር፣ ሶስተኛ ለሚወጡ 100 ሺህ ብር፣ አራተኛና አምስተኛ ለሚወጡ ሽልማት ተዘጋጅቷል። የበርካታ አትሌቶችና የኦሎምፒክ ሜዳሊያ ተሸላሚው ምሩጽ ይፍጠር መፍለቂያ የሆነው የኢፌዴሪ አየር ኃይል 90 ዓመቱን ሲያከብር ለሀገራችንና ለሩጫው የሰራውን አኩሪ ገድል በመድገም ነው። ህዳር 21 በቢሸፍቱ እንገናኝ። ለበለጠ መረጃ በ0957 57 57 16 ይደውሉ። ለአየር ኃይል እድገት በሙሉ አቅማችን እንሮጣለን። ማድ ዘይና አኹማ በመክታል ተርከቡ በዝርዝር ናበርዮም ጉዳያት ክንሐልፍ ጥንቅርታ ሀገር ንኽትህሉ ሓድነትን ናይ ሓባር ክብርታትን ምጉልባት ከም ዝግባእ ይግለጽ። ኢትዮጵያውነት ብዙሕ መልክዕ ቋንቋ ዝሓዘለ ኣብ ኣፈላላይ ድሙቕ ጽባቐ ዝሓዘ ብደም ዝተኣሳሰረ መንነት እዩ። دهابي سنتو سخيزالهم ኢትዮጵያውነት ኣብ ጽኑዕ ፍቕሪ ዝተሃነጸ ብዙሕ መልክዕ ዘለዎ ስምዒት እዩ። ኢትዮጵያውያን ኣብ ዝኾኑ ኮይኖም ምስ ደሞም ዝተዋሃደ ስምዒት ተሃለወ ኢትዮጵያውነት እዩ። እዚ ኣብ ኢትዮጵያ ዘሎ ብዙሕ ባህልን እሴትን ድማ ድምቀትን ጽባቐን ኮይኑ ንህዝብታት ዘተኣሳስር እዩ። ሃገር ትጸንዕ ብሓባር ብምዃኑ ብባህላ ኣፈላላይን ትደምቕ ፍሉይ ስምዒት ይህብ። ኢትዮጵያውነት ሰፊሕ ብቋንቋ ባህሊ ብሃገራዊ ኣልባሳት ኣብ ውሽጡ ኣፈላላይ ፍሉይ ጽባቐ ዘርኢ እዩ። ታሪክ ትማሊ ክልወጥ እኳ እንተዘይተኻእለ ካብ ትማሊ ተማሂርና ሎሚ ሰሪሕና ንጽባሕ ወለዶ ዝሓሸት ዝማዕበለት ሃገር መምሕልላፍ ግዜ ዘይወሃቦ ጉዳይ እዩ። ኢትዮጵያውያን ንሃገሮም ዘለዎም ፍቕሪ መዐቀነ ዘይብሉ ምዃኑ ብዙሓት ኣብነታት ኣለዉ። ኢትዮጵያውያን ኣብ ዝኾነ ቦታ ኮይኖም ባንዲሮም ሒዞም ኣብ ውሽጦም ሃገሮም ኣፍቂሮም ይነብሩ። ኢትዮጵያውያን ብገመድ ሓድነት ተተሓሒዞም ሓድነቶም ኣጠናኺሮም ንሓንቲ ሃገር ክጓዓዙ ዝኽእሉ ብደረጃ ውልቀውን ንዕቤት ሃገር ብዙሕ ከበርክቱ ከም ዝኽእሉ ብምሕሳብ እዩ። ታሪክ ምፍላጥ ህልውናኻ ምፍላጥ ምዃኑ ይግለጽ። እዚ እንትኸውን ዜጋታት ብዛዕባ ሃገሮም ዝህልዎም ስምዒት የጎልብት። ኢትዮጵያ ብቋንቋ ሕብሪ ባህሊ መልክዕ ብዝሃንነት ዝተላበሰት ህብረ ብሔራውነት ሃገር ካብ ምዃኑ ሓሊፉ ህዝብታታ ብሓድነት ጠጠው ዝብሎን ዝተሓባበረሉ እሴታት ዘለዎም ህዝብታት እዮም። ካብ ድኽነት ንምውፃእ ኣብ ዝግበር ቃልሲ ምትሕብባር ሓቢርካ ምምካትን ክሳብ ሕዚ ዘሎ መንፈስ እዩ። ኢትዮጵያውነት ትርጉሙ ብዙሕ ካብ ወለዶ ናብ ወለዶ ዝመሓላለፍ ብዙሕ ዓውዲ ዝሓዘ እሴት እዩ። ኢትዮጵያ ብባዕዳውያን ተወሪራ ፈተና መንብርካኽ እንትፍጸመላ ህዝቢ ናብ ርኡ ገዲፉ ተዓጢቑ ሃገሩ ነፃ ንምውፃእ ብምስላፍ ሃገር ከመይ ከም ዝኸበር ንዓለም ኣምሂሩ እዩ። ኢትዮጵያውነት ምስ ታሪክ ዝተኣሳሰረ እዩ። ኢትዮጵያውያን ሓበራዊ ታሪክ ኣብ ክንዲ ዝነጻጽል ታሪክ ብምምራጽ ናይ ሓባር ታሪክ ክህሉ ምጽዓር ግቡእ ይኸውን። ዝነጻጽል ታሪክ ብምቕያር ህዝብታት ብማዕረ ክነብር ምግባር ግዜ ዝጠልበ እዩ። ኣብ ሓባር ታሪክ ጠሚትካ ሓድነት ምጥንኻር ንደቂ ሰባት ማሕበራዊ መስተጋብር እውን ወሳኒ እዩ። ሓድነት ዝተፈለየ መንነት ሓሳብ ዝኽብር ብሰላም ሓቢርካ ንምንባር መሰረት እዩ። ይሄ ትርክት አንደኛ ለብዝሃነት እዚ ታሪክ ሓደ ንብዝሃነት ብግቡእ መልክዑ ኣፍልጦ ዝህብ ካብዚ ሓሊፉ ድማ ንሃገራዊ ሓድነት ብግቡእ መልክዑ ኣፍልጦ ዝህብን ክልቲኦም ተነጻጺሎም ዘይኸዱ ምዃኖም ብኣግባቡ ዝግንዘብን በቲ ማዕቐፍ ነገራት ዘካይድ እዩ። እዚ ታሪክ ኣብ ሕውነት፣ ነጻነት፣ ማዕርነት ዝተመስረተ ክብሪ ሒዙ እዩ ዝንቀሳቐስ።
ኣብ ኢትዮጵያ ዝተፈላለዩ መንነት ቋንቋ ሃይማኖታትን ልምድታትን እኳ እንተሃለው ኣብ ውሽጢ ዘፈላላይ ዘመሳስል ኢትዮጵያዊ መንነት ኣሎ ህዝቢ ኢትዮጵያ ንነዊሕ ዓመታት ዝዘለቐ ናይ ሓባር ታሪክ ዘለዎ ህዝቢ ብምዃኑ ብዙሓት ናይ ሓባር መንነት ተወራሪሱ እዩ ብሄር ብሄረሰባትን ህዝብታትን ኢትዮጵያ ንዘበናት ዘጽንሕዎም እሴት ንቐጻሊ ወለዶ ዘመሓላልፍዎ ብሓድነት ጥራሕ እዩ ጥንክርቲ ሃገር ንኽትህሉ እሴት ሓበራውነት ምጥንኻር ይግባእ ቱሪዝም ኢትዮጵያ ካብ ኣቦራ ናብ ታሪኻዊ ኣሰር ከም ዝተቐየረ ተገሊጾም ነዚ ገሊጽ ካብ ምርኣይ እጃም ፕሮጀክታት ማኣዲ ዝለዓለ መንባር ድማ ተሓቢሩ እዮም ንጸብጻብ ይመር ኣደም ብልብርሃን ግርማይ قدم قبل بأبورات تشفينو تصنح هفت توريزم إثيوبيا بزحز وان بستسرحة سفح سراح نبتاريكا وأثر مغيار تخايليو بركز بلو هاجرات بحبار تدميروم كلهم زغل هفت توريزم إثيوبيا بين زحزت هاجر بمخوانا بتي كافة أرستو هباز أجاب زحات يدن نقيوم تاريكا وحركات إثيوبيا انتقلزو أزيوم زد النقو فلتات كينة باب كم زفزازوم يحبريوم ኢትዮጵያ ምስቲ ዘለዎ ጽባቐ ኣቀማምጣ ምድሪ ተኣሳሲሮም ዘለው ሃፍታት ተፈጥሮ ድማ ሰሓብቲ ምዃን ክኢሎም እዮም ኣብ ኢትዮጵያ በብኸባቢኡ ዘለው ብሄራዊ ፓርክታት እውን ኣብ ኢትዮጵያ ጥራይ ዝርከቡ ዓይነታት እንስሳት ዝሓዙ እንትኾኑ ብርክት ዝበሉ ማዕድናት ዝሓቆፉ ምዃኖም እውን ይግለጽ ይኹን እምበር እቶም ተራእዮም ዘይጽገቡ ሃፍታት ቱሪዝም ብርክት ንዝበሉ ዓመታት ተረሲዖም ነይሮም ጥራይ እንተኾነ ብርክት ንዝበሉ ዓመታት ኣቦራ ምልባሶም ይግለጽ ነዞም ሃፍታት ቱሪዝም ስለምንታይ ኣይለምዑን ብዝብል ዘልዕል መጽሓፍ መንግስቲ ምድማሩን ኣብቲ ዘፈርቲ ጠመተይቡ መስራሕ ዝጀመረ ድሕሪ ለውጢ ኣብ ፕሮጀክት ማኣዲዩ ብርክት ንዝበሉ ዓመታት ኣብ ጥቓ ቤተ መንግስቲ 4 ኪሎ ብዘይ ዝኾነ ረብሓ ዘካርሲኡ ዝጸንሐ ቦታ ኣብ ፕሮጀክት ማኣዲን ሸገር ብምክታት ወዳጅነት ፓርክ ብዝብል ስያመ ዓብይ ቦታ መዘናግዒ መስራሕ ተኻኢሉ እዚ እውን ናይ ብዙሓት ጠመተ ዝስሕብ ተግባር ምዃን ክኢሉ ፍሬንድሺፕ ወይ ወዳጅነት አደባባይን ብንመለከት ቦታው ምን ያህል ረጅም አደባባይ ወዳጅነት እንብሎ እንተሪና እቲ ቦታ ንነዊሕ እዋን ተሓጺሩ ብዘይ ዝኾነ ስራሕ ዝጸንሐ መንባሩ ይፍለጥ እዩ ሕዚ ድማ ኣበይ ብርኪ ከም ዘሎ ዝፍለጥ እዩ ንመጻወቲ ህጻናት ሓዊሱ ብርክት ዝበሉ ግልጋሎት እናሃበ እዩ ዘሎ كمزنا بلز قتلا أبارة الرجيفكا هفتو توريزم ناي مغلاز عري كما أدن شجر نام أدن هاجر تسجاجرو أبستفلا له خبابيتات هاجرنا مبزح خيليو هاجراتشن إثيوبيا ባለፉት ዓመታት የተለያዩ የቱሪስት መዳረሻዎችን ስትገነባ ቆይ ሃገርና ኢትዮጵያ ብዝሓለፉ ዓመታት ዝተፈላለዩ መባጽሕ ቱሪዝም እናሃነጸት ጸኒሓያ ቱሪዝም ሬልዌይ ኢትዮ ጅቡቲ ድማ ነዚ ኣብ ምስላጥ ዝለዓለ አበርክቶ ነይርዎ ካብ አዲስ አበባ ቢሾፍቱ ካብ መታራ ዓፋር ካብ ድሬዳዋ ጅቡቲ እናሰርሐና ኢና ዘለና ፕሮጀክት ማዕዲ ከም መርአያ ኮይኑ ቱሪዝም ሃገር ምርአይ ጀመረንበር ገና ኢትዮጵያ ከም ዘለዎ ሃፍቲ ቱሪዝም ክርአዩ ዝግብኦም ብርክ ዝበሉ ሃፍታት ኣለው እዮም የቀጥተኛ ኢኮኖሚ አስተዋጽኦን ስንመለከት በ2017 በጀት ዓመት ኣብ ቁጠባ ዘሎ እጃም እንትንርኢ ኣብ 2017 ዓመተ ምህረት 5 ቢልዮን ኣታዊ ንምርካብ ተሊምና 4.8 ቢልዮን ዝኾን ምርካብ ክኢልና ኢና ካብ 150,000 ዘይትሕት ዕድል ስራሕ ንምፍጣር ተተሊሙ እውን 130,000 ዝኾን ዕድል ስራሕ ምፍጣር ክኢልና ኢና سينا دقام ببقى كوفي ستيت كاب حرشا جروب ميدروك إنفستمنت حدا زخونة تكال انتخون كاب بونتو سخيق ماما أمام كم زفري تقاليتهم ببقى كوفي ستيت مهرت بون هاجر معواي نبعلو قدرنا تواتر مخانون وانا مكايد سراحة تكال قاليت أمام توسخ لنا كاب حرشا بون ميدروك إنفستمنت جروب حدا زخونة أبدو معراب إثيوبيا زوبا بين شوكو زركب ببقى كوفي ستيت كاب زفري وفريات بون بتوسخي قلنا قلني تفلاليق أمامات كم زفري وانا مكايد سراح ببقى كوفي ستيت خونو آيتا بشادة ورقو قليتهم كوفي ستيت مالت يميدروك انفستمنت جروب عنده فارمناج ببقى كوفي ستيت مالت ناي ميدروك انفستمنت جروب حرش عيوم كم زفلت عبا دبوب معراب إثيوبيا زوبا بين شكو زركب انفستمنت يوم ببقى كوفي ستيت بوانا نت بوني زفريم
ጎና ጎን ድማ ከም ዕርዲ ቀንዶ በርበረ ዝኣመሳሰሉ ዝተፈላለዩ ቀመማ ቀመም መዓር ይፍሪም በርበሬ እንደ እርድ አይነቶችን እና ማርን ያመርታል በበቃ ኮፊ ስቴት ቅድም ከብል ካብ ዝነበሩ ስራርሓ በመዝማንን ዝተፈላለዩ ለውጥታት ብምስላጥን ቅድም ሕዚ ካብ ሄክታር 1 ወይ 2 ኩንታል ዝረክብ ዝነበረ እንትኸውን ኣብዚ ሕዚ እዋን ግና ካብ ሄክታር ልዕሊ 10 ኩንታል ከም ዘፍሪ እቶም መካየዲ ስራሕ ገሊጾም ወደ 6000 ሄክታር በቡና የተያዘ መሬት አለው ከባቢ 6000 ሄክታር በቡን ዝተሸፈነ መሬት አለዎ ቡን ምፍራይ ቅድም ክብል እዚ ትካል ኣብ ኢድ መንግስቲ እዩ ነይሩ ኣብቲ እዋን ካብ ሄክታር ካብ 1 ክሳብ 2 ኩንታል ቡን ጥራሕ እዩ ዘፍሪ ነይሩ ድሓር ግን ብፕራይቬታይዜሽን ናብ ሚድሮክ ድሕሪ ምምጽኡ ብዙሓት ስራሕቲ ሕድሳት ምምሕያሽ ዘርኢ ተሰሪሑ ሕዚ ካብ ሄክታር ልዕሊ 10 ኩንታል እናፍረ ዘለሉ ኩነታት እዩ ዘሎ ሓደ ሕርሻታት ድማ 211 ሄክታር ዝኸውን ኣለው ብኢሪጌሽን ዝለምዑ ካብኣቶም ልዕሊ 20 ኩንታል እዮም ዘፍርዩ 211 ሄክታር የሚሆን በኢሪጌሽን በመስኖ በኢሪጌሽን የምናለማው አይተ በሻዳው ሲሆም ምህርት ቡን ኣብ ምዕባይ በበቃ ኮፊ ስቴት አዕጋቢ ውጽኢታት ዘመዝገበ እኳ እንተኾነ ሕዚ እውን ግና ካብዝን ላዕሊ ንምፍራይ ከም ዝስራሕ አብሪሆም ብዙ የሚቀረንም ቢሆንም ግን ብዙሕ ዝተረፈና እኳ እንተሃለወ ብጣዕሚ ዝሓሸ ምህርትን መፍራይነትን ዓሌት ዝራእቲ ብምቕያር ምህርት ቡን ምዕባይ ተኻኢሉ እዩ እዚ ድማ ዓብይ ውጽኢት እዩ ከም ሃገር ኣብ ዕዳጋ ዓለም እውን ናይ ዓርስና ብጽሒት እናተዋጣና ኢልና ንኣምን ምህርት ቡን ዝዕቀን ብሄክታር እተፍርዮ ልክዕ እዩ ናሽናል አቨሬጅ ክንደይ ዝኣክል እዩ ከምናትና ዓይነት ትካልከ ክንደይ ዝኣክልየን ክንደይ ዝኣኽላየን ዝብል ነገር እዩ መግለጺ ዝኸውን ስለዚ ልዕሊ ናሽናል አቨሬጅ አዕጋቢ እዩ ዝበሃል ውጽኢት በበቃ ቡን ኣመስጊቡ እዩ ኮይኑ ንዕዳጋ ዓለም ኮነ ንሃገርና ይተርፈና እዩ ኢልና ንሓስብ ምህርትን መፍራይነትን ቡን ልዕሊ እዚ ብምዕባይ ቁጠባ ሃገርና ብዝተፈላለየ መልክዑ ምዕባይ ምጥንኻር ትጽቢት ይግበረልና እዩ ምን አምጥቷል ብለን ስናስብ ያው የቡና ምርት የሚለካው በሄክታር መታመርቶ ነው በበቃ ቡን ኣብ ሃገርና ካብ ዝፍለጡ ዓሌታት ቡን ተጸራሐ እዩ ጀግናው የኢፌዴሪ አየር ኃይል ላለፉት 90 ዓመታት ከህዝባችን ጎን በመቆም የሀገራችንን ሉዓላዊነት በማስጠበቅ ደማቅ ታሪክ የጻፈ ተቋም ነው። የ90 ዓመት ክብረ በዓልን አስመልክቶ ለአየር ኃይል እድገት በሙሉ አቅም እሮጣለሁ በሚል መሪ ሐሳብ የፊታችን ህዳር 21 በውቢቱ ቢሸፍቱ ከተማ ስናዘጋጅ ተፈጥሮ የሰጣትን እምቅ ሀብት ለዓለም በማስተዋወቅ ነው። ዓለም አቀፍ የ10 ኪሎ ሜትር የጎዳና ላይ ሩጫ በድምቀት ይካሄዳል። በዚህ ውድድር በኢትዮጵያ የመጀመሪያና ትልቁን ሽልማት ለብርቅዬ አትሌቶቻችን ይዘን መተናል። አንደኛ ለሚወጡ ግማሽ ሚሊዮን ብር፣ ሁለተኛ ለሚወጡ ሩብ ሚሊዮን ብር፣ ሶስተኛ ለሚወጡ 100 ሺህ ብር፣ አራተኛና አምስተኛ ለሚወጡ ሽልማት ተዘጋጅቷል። የበርካታ አትሌቶችና የኦሎምፒክ ሜዳሊያ ተሸላሚው ምሩጽ ይፍጠር መፍለቂያ የሆነው የኢፌዴሪ አየር ኃይል 90 ዓመቱን ሲያከብር ለሀገራችንና ለሩጫው የሰራውን አኩሪ ገድል በመድገም ነው። ህዳር 21 በቢሸፍቱ እንገናኝ። ለበለጠ መረጃ በ0957 57 57 16 ይደውሉ። ለአየር ኃይል እድገት በሙሉ አቅማችን እንሮጣለን። ዜናው ጻይም ኣብ ሆንግ ኮንግ ኣብ ህንጻታት ሓበራዊ መንበር ኣባይቲ ዘጋጠመ ሓደጋ ባራሓዊ ቁጽሪ ሞቲ 128 በጽሑ ኢሎም ሰመዝት ከባቢ ኣብ ዝሓለፈ ረቡዕ ዘጋጠመ ሓደጋ ባራሓዊ ንሕልፈት ካብ ዝተቃልዑ ብተወሳኺ ልዕሊ 200 ሰባት ክሳብ ሕዚ ዘለዎ ይተፈለጠን ልዕሊ 4600 ሰባት ኣብ ዝነብሩሎም ህንጻታት ሓበራዊ መንበር ኣባይቲ ዘጋጠመት ሓደጋ ባራሓዊ ኣብ ትሕቲ ቁጽጽር ከም ዝውዓለ ሓላፊ ድሕነት ሆንግ ኮንግ ክሪስታን ገሊጾም እዮም እቲ ሓደጋ ንምቁጽጻር ልዕሊ 1000 ሰራሕተኛታት ልዕሊ 1000 ሰራሕተኛታት ሓደጋ ባራሓዊ ተሳተፉ እንትኾኑ ብምኽንያት ሓደጋ ኣብ ግዝያዊ መዕቆቢ ዝርከቡ ሰባት ሓገዝ እናተገብረ ይርከብ ኢሎም መበገስ ምኽንያት ናይቲ ሓደጋ ንምፍላጥ ፖሊስ ብዕሊ ምርመራ ከም ጀመረን ሓበሬታታት እናተኣኻኸበ ከም ዝርከቡን ሓቢሮም ማድ ዜና ቀድመ ምዘዛሙ ቀንድ ብታት ዜና ሰላም ሓድነትን ብልጽግናን ኣፍሪካን ምርጋጽ ህንጸት ሕገ መንግስታዊ ስርዓትን ውጽኢታዊ ሃገረ መንግስትን ወሳኒ ከም ዝኾነ ፕሬዝዳንት ፌደሪ ታዬ አጽቀሥላሴ ገሊጾም
ቱሪዝም ኢትዮጵያ ካብ ኣቦራ ናብ ታሪኻዊ ኣሰር ከም ዝተቐየረ ተገልጹ። ካብ ወጻኢ ኣብ ሆንግ ኮንግ ኣብ ህንጻታት ሓበራዊ መንበር ኣባይቲ ዘጋጠመ ሓደጋ ባርዕ ሓዊ ቁጥሪ ሞቲ 128 በፂሑ ኢሎም ሰብ መዚ ተኸባቢ ዕለታዊ ማዕድ ዜና ዝተኸታተልኩሞ ነይሩን ስለምክታልኩም የመስግን። ማዕድ ዜና ነመራሕና ናዝሬት በሪሁ ሓቢረኩም ፀኒሐ ሰናይ ምሸት